ካብ ጉዩይ ምዓል ክሳድ ምሓዝ። ፖለቲካውያንን ወተሃደራውያንን ሰበ ስልጣን ሰልፊ ብልጽግናን ናይ መናፍሕ ኣውታሮምን ኣብዚ እዋን እዚ ብሰንኪ ባዕሎም ዝፈጠርዎ ንሰላማዊ ሕውነታዊ ምንብባርን ሽርክነታዊ ምትሕግጋዝን ዝዘርግን ንሃገራዊ ሕግን ስርዓትን ዝግህስን ግጉይ ትረኻ ዝሕዝዎን ዝጭብጥዎን ጠፊእዎም ኣብ ሃለውሳ ኣትዮም ከም ዘለዉ ዘርኢ ሓያሎ ምልክታት ንዕዘብ ኣሎና። ኣብ ዝተፈጥረ ኣጋጣሚታት ኮነ ባዕሎም ኣጋጣሚታት ብምፍጣር ብዛዕባ ሃገርነት ኤርትራ፣ ቃልሲ ህዝቢ ኤርትራ ንናጽነት፣ ጎበጣ ኢትዮጵያ ኣብ ልዕሊ ኤርትራ፣ ዋንነት ቀይሕ ባሕርን ወደብ ዓሰብን፣ ረፈረንደም ኤርትራ፣ ኣዋጅ ስምምዕ ሰላምን ምሕዝነትን ኤርትራን ኢትዮጵያን 2018 ካልእን ካብ ጽውጽዋይ ዘይሓልፍ ንሓድሕዱ ዝዋቓዕ ብባዶ ፈኸራ ዝተሰነየ መታለሊ ዘረባታት ክስምዑ ቀንዮም ኣለዉ። እቲ ስርዓት ኣብ ዝሓለፈ ሳልስቲ ናብ ኩለን ኤምባሲታቱን ቆንስላቱን ዝለኣኾን ብጅምላ ኣብ ማሕበራዊ መራኸቢታት ዘጋውሖን ዓማሚ መልእኽቲ ናይዚ ኣብነት እዩ። እቲ መልእኽቲ፣ እቲ ዘሕዝን ዝምድና ኤርትራን ኢትዮጵያን ብግጭት ዝተዓብለለ እዩ ኮይኑ ጸኒሑ። ኣብ 2018 ኢትዮጵያ ነቲ ዝጸንሐ ጃላነት ምስ ኤርትራ ብምስባር ናብ ዞባዊ ውህደት ክትምለስን ኣብ ልዕሊኣ ዝተበየነ እገዳታት ክለዓልን ደፊኣ። እቲ ናይ ምቅርራብ እዋን ሓጺር እኳ እንተነበረ፣ ኢትዮጵያንን ኤርትራውያንን ብሰላም ብሓባር ክነብሩ ንዘለዎም ሓያል ድሌት ግና ብንጹር ኣርእዩ እዩ ይብል። እዚ ብቐንዱ ነቲ ዲፕሎማስያዊ ዓለም ንምድንጋር ተባሂሉ ዝተኣልመ ብምዃኑ፣ ኣንጻርቲ ንውሽጦም ዝቐንዐ ንኹናት ዝጉስጉስ ዘመተታት ብልዝብ ዝበለ ቋንቋ ዝተነድቀ እዩ። ናብ ህዝቢ ኢትዮጵያ ዝቐንዐ ንኣስታት 2 ዓመታት ብዘይ ምቁራጽን ብጻዕቅን ክመሓላለፍ ዝጸንሐ መልእኽቲ ግን፣ ኢትዮጵያ ባሕሪ ዝሰኣነትሉ ኩነት ቅቡል ስለ ዘይኮነ፣ ኩሉ ዓቕምታትና ናብዚ ወፍሪ እዚ ይቕናዕ ዝብል እዩ። እዚ ተዋቕዒ ዘመተታት ብዘይካ ዓብዳን ካልእ ክበሃል ስለ ዘይከኣል፣ ዘረባ ደይለቱ ኣየወፍር ኣየእቱ ኢልካ ክሕለፍ ምተኻእለ። እንተኾነ፣ ካብ ጉዩይ ምዓል ክሳድ ምሓዝ ከም ዝበሃል፣ ነቲ ሓቅታት ከም ዘለዎ ብምዝኽኻር፣ ነቲ ድሙቕ መሊስካ ምድማቕ ስለ ዝኾነ ኣይጽላእን። እዞም ቅንጣብ ሕንከት ዘይብሎም ማሪታውያን፣ ነቲ ብ9 ሓምለ 2018 ኣብ ኣስመራ ዝተኸተመ ስምምዕ ሰላምን ምሕዝነትን ኤርትራን ኢትዮጵያን፣ ንኸንቲት ሚዛኖም መሊሱ ዘፍኩስ ቁንቁኛ ከውጽኡሉን ዘይትርጉሙ ክህብዎን ይስምዑ ኣለዉ። ስለዚ፣ ነቲ ቀንዲ ሕመረቱ ደጊምካ ምዝኽኻሮም ሓጋዚ እዩ። እቲ ሓሙሽተ ነጥብታት ዝሓዘ ሓባራዊ ኣዋጅ ስምምዕ ሰላምን ምሕዝነትን ኤርትራን ኢትዮጵያን፣ ምሉእ ክብረት ሉዓላውነትን ግዝኣታዊ ሓድነትን ሓድሕድ ኣብ ዝብል መሰረታዊ ዓንድታት ኣህጉራዊ ሕጊ ዝተሰረተ እዩ። ዓንቀጽ 1 ናይቲ ስምምዕ፣ ምኽታም ኩነተ ውግእ ኣብ መንጎ ኤርትራን ኢትዮጵያን ብምእዋጅ፣ ምጅማር ሓድሽ መዋእል ሰላምን ምሕዝነትን ዘበስር እዩ። ዓንቀጻት 4ን 5ን ድማ፣ ምሉእ ትግባረ ናይቲ ብ13 ሚያዝያ 2002 ዝተዋህበ ናይ መወዳእታን ቀያድን ብይን ኮሚሽን ዶብ፣ ከምኡውን ሓባራዊ ጻዕሪ ክልቲኤን ሃገራት ንምርግጋጽ ዞባዊ ሰላም፣ ልምዓትን ምትሕግጋዝን ይእውጅ። ስምምዕ ሰላምን ምሕዝነትን ኤርትራን ኢትዮጵያን 16 ዓመት ድሕሪ እቲ ናይ መወዳእታን ቀያድን ብይን ኮሚሽን ዶብ ዝመጸ እዩ። ኣብ መንጎ ክልቲኤን ሃገራት ዝጸንሐ ኩነተ ተጻብኦታት ድማ፣ ቀንዲ ጠንቁ፣ ስልጣን ዝሓዙ ስርዓታት ኢትዮጵያ ብዝኸተምሉ ኣህጉራዊ ስምምዓት ንኸይግዝኡ ምሕንጋዶም፣ ከምኡውን ኣውሓስቲ ዝተባህሉ ሓይልታት ወይ ወገናት ኣብ ልዕሊ እቲ ዝሓንገደ ኣካል ቀጻዒ ስጉምቲ ዘይምውሳዶም እዩ። ዋላ እኳ ድሕሪ ማይ ናብ በዓቲ እንተኾነ፣ ሓድሽ መንግስቲ ኢትዮጵያ ነቲ ኣብ 2018 ዝወሰዶ እወታውን ቅኑዕን መርገጺ፣ ኣብ ታሕሳስ 2023 ካብቲ ናይ ቅድሚኡ ዝነበሩ መስፋሕፋሕቲ ስርዓታት ዝበኣሰ ሰራም ኣጀንዳ ክኽተል ምስ ጀመረ፣ እቲ ተስፋ ሓድሽ ምዕራፍ ንዘላቒ ዞባዊ ርግኣትን ምትሕግጋዝን ኣቐልቂሉ ዝነበረ ስምምዕ ሰላም ኣብ መንጎ ክልቲኤን ሃገራት ብዘሕዝን ኣገባብ ተጨውዩ። ስርዓት ብልጽግና ሕሉፍ ሓሊፉ፣ ዘይሕጋዊ ሕቶ ሉዓላዊ መስኮት ባሕርን ምጉባጥ ዓሰብን ብሓይልን ብምልዓል፣ ነቲ ብክቡር ዋጋ ዝተረጋገጸ ናጽነት ኤርትራ ሕጋውነቱ ንምቕልባስ፣ ኣብ 1991 ንዝተጋህደ ታሪኻዊ ፍጻመ ምእራም ዝብል ተልእኾኡ ኣንቂዱ፣ ንናጽነት ኤርትራን ምሕካኽ ሃገራዊ ኤርትራዊ መንነትን ዕላማ ኣብ ዝገበረ ጽዑቕ ተኹታኺ ዜናዊ ዘመተ ተጸሚዱ ይርከብ። ከምቲ ብቐጻሊ ክግለጽ ዝጸንሐ፣ ጠንቅን ምንጭን ናይቲ ዘይተደልየን ክውገድ ዝነበሮን ምትፍናን፣ እቲ ንሓድሽ ግጭት ዝተዃቱኽ ዘሎ ሰልፊ ብልጽግና እዩ። መቑረር ሕንዚ ናይዚ ዘንጸላሉ ዘሎ ቅልውላው ድማ ንጹር እዩ። ንሱ ኸኣ፣ ኣብ መሰረታዊ መትከላት ኣህጉራዊ ሕጊ ጸኒዕኻ፣ ሉዓላውነትን ግዝኣታዊ ሓድነትን ጎረቤትካ ምኽባር ጥራይ እዩ።